كاب إريتريان ميديا نيتورك نزعلت استدالو زينا نهو فلما أرستاتو إرترا بزوبا قرنا أفريقيا سلامن مرققا ناب ممصا زلوا ترى إن عبي يخيد مهلاو تقليصو أب دوبات إثيوبيان سودانن بستفترة قجت نسعى بقودات حزن كم تسمعون منيستر قودات وصا إثيوبيا قليصو أب إثيوبيا بزحنا يتوم كورونا فيروس ترخبهم 7,170 كلتن بتيحهم نفس صور مخانا زي فلتت سوسان حمشتر عمد زعد ميا إثيوبياويت ودي تقلقينا ناب الزرزراتو دحرتي من فدرالاو منغستي إثيوبيا استبت حسم مع سلام إرترا بزوبا قرنا أفريقيا سلامن مرققانا ممصا زلوا ترى نعبي خيد مهلاو منيستر قدات وصا إرترا أتو عثمان صالح قليصوم أتو عثمان بمخنيات مبل 29 عمد سنبل ناصنت إرترا بزهبو قال زي أب مونغو إرترا إثيوبيا انتفتيرو زلو أب بصبو قربة الناس تسرت استراتيجيكاوي زمدنا إرترا كاب قدمات حيزان رقات زوبات سرحلو منبارا بمتكاس أب قدو بنا مزلوا حقراتون تأمان النت زلو زمدنا خنفتر أخي إلو نايو إلوهم إتي مس إثيوبيا زتبتح ناي سلام سمع نعنا هون توزخون معمالة التمثيلنا إزي سلام إزي مس أب قدو بنا زلوا حقراتون ناي بحق زمدنا تأمامين ونسانا زمدنا قبرا جميرين مال سلازي تارانا أب كرنا أفريقيا بفلاي بزيادة نعبي يخيدالو نحنا نسلام نحنا نرقعتن نكالس كم زلنا كل سب كل منغستي كل حيل اللي نزبال بزيادة ناتردون نامسقونن يخيدالو مالتي سلازي تي مسيتي بيا سلام مقبار معنا استراتيجيوي أقداسيو إذا قد إذا بزيادة كم زمع بلن أبزبالتي أنفت كم زحزن مغوارون قال سلسلنا قداي مالتي سلازي تي مس إثيوبيا زلو خونتات أوشتي إثيوبيا زلو خونتات نايبا حكي التبابعين خون تسفاني قبر بالزيادة نتينا سلامن نيرقعتن سرحات بوغبو خم سرحلون تدلي مدرخ ناي لمعتون كنوت مالتي فلازي زي عدل فتيرنا له زي صبوع عدليو عدلاتن بالدوتاتنا بنقول جزء تيزلنا عدلات بزيادة نعبي خيتكم زلون تي بالدوتات كا واحد خيتكم زلو كردنا خيتي أتو عثمان سعيبو تاريخ مخته زبير إرترا بزملكات تقد من دحر ناصنت ناستات سوس عمتات زغصله تصابو مخته أكال بهلن كبرتاتن إرترا كوينو مهلاو قليصوم زغلو عمتات 3 عمت تدمروا إذا ناصنت بعل ناصنت عمتات 29 عمت دميركاس 3 عمت مالتيو زي 3 عمت قدميهنون كوتاس مختنا دولي فلتنيو ولا دحر ناصنتون تمختون قصالي مالتي سلازي مثلنا كوتاس مصاي وتنان نراغاغو صولنا بمختي سلازي تي مختي اكل بهلنا أكال كبرتاتنا كوين زلو أمريكا مخان لازم مختي حجونا مختي نازلنا مختي نلمعت مختي ني معبالي مختي ني نتبوق قربتنا مختي ني دبلوماسيون بوليتيكاون تفلاتنتنا مختي نقولو عبشان ساعة 298 زقات أما ورار ويانه اقدا كمون بسم سباو مسل زغربة مسرت آلبو كسي قالي كابتوم دحرنات انت زقات أمو وديتات مخانوم تغيسو بتلو مد صنعات هزبن حيلتات مكلخال إيرتران كم زفشله أتو عثمان قليصوم إذا هو اللي تسابقات زمت الزنبري حنتي مقدية نسخاني مبركاخ زبالي تقند علامة زي مهرام نزيان مهرام حدا تي كوينات في اليوم تي كويناتون كابتي كوبصحوز دليو كوبصحو أي كألون فشلهم تريفهم كمون قداءتهم قداون زتفعل قطباون بوليتيكاون دبلوماسيون شرحتات تابع الإعلانات فتسمي نصو غيرهم كأكل قداء بحدث طوائبلن قداء تراي بريت إرترا خيتجز زبل ستاينيرو جين يتقداء قطباوي قداء ينيرو
ፖለቲካዊ እገዳይ ነይሩ ተገዳ ኣብ ብረት ኤርትራ ከይትሽምት ወይ ከዓ ብረት ናብ ካልእ ከይትሸይጥ ከይትህብ ዝብል እዚ እሱ ዘይኮነ ንሱ ክንግልባብ መፅዩ እቲ እገዳ ዝነበረ ቁጠባዊ እገዳይ ነይሩ ፖለቲካዊ እገዳይ ነይሩ ኤርትራ ምስ ዝኾነ ኣካል ናይ ኣፍሪካ ይኹን ናይ ኤውሮፓ ይኹን ናይ ርሑቕ ምብራቕ ይኹን ዝምድናታት ከይትፈጥር ብዝብል ኤርትራ ትነፂላ ከም ትርፍ ንምግባር ምስኡ እውን ማንታ ናይቲ እገዳ እውን ምስኡ እውን ነዚ ሰብኣዊ መሰላት ዝብል ክስታት ክመፅእ ጀሚሩ ማለት እዩ ስለዚ እዚ ክስታት ናይ ሰብኣዊ መሰላት ይኹን ዋላ እዚ ኩናት ብወያነ ዝተኻየደ ይኹን መንግስቲ ምቕያር ዝዓለመ ከም ዝነበረ ንኩሉ ብሩህ ነይሩ ማለት እዩ ሕጂ እውን እንተኾነ እቲ ተጻብኦ ብድኹም ዓቐን ይቕፅል ከም ዘሎ ኣቶ ዑስማን ብምምልካት እቲ ኣብ ኢትዮጵያ ዝመፀ ምዕባለ ምስቲ ኤርትራ እትፅዕረሉ ሰናይ ጉርብትና ዝሳነ ብምዃኑ ሰላምን ርግኣትን እዚ ዞባ ንምርግጋጽ ኤርትራ በርቲዓ ከም ትሰርሕ ኣረጋጊጾም ኣብዚ ብምኽንያት ለበዳ ኮሮና ቫይረስ ህዝቢ ኣብ ቤቱ ተሓይብሉ ዘሎ እዋን ዝተፈላለዩ ኣካላት ትሕዝቶ ባንኪ ደም ንምስሳን ልግሲ ይገብሩ ከም ዘለው ሃገራዊ ማሕበር ወለንታውያን ለገስቲ ደም ገሊጾም ብመሰረት እዚ ኣብ ዝሓለፈ ሳልስቲ ኣባላት መበል 22 ዙር ቤት ትምህርቲ ማሕበራዊ ስነ ፍልጠት ጋንታታት ሳዋን ገርሰትን ኣባላት ምምሕዳር ንኡስ ዞባ ጎዳይፍ ከምኡውን 5 ስድራ ቤታት ብድምር 9 ዜጋታት ልግሲ ደም ኣካይዶም እዚ ካብ 26 ክሳብ 29 ግንቦት ዝተኻየደ ልግሲ ደም ምስቲ ዝተፈላለየ ኣሃዱታትን ከማዊ ጥርናፌታትን ኣብ ዝሓለፈ ቅንያት ክገብሮ ፀንሓ ተመሳሳሊ ንጥፈት ኣብ ምስሳን ትሕዝቶ ሃገራዊ ባንክን ምውጋድ ሰኣን ደም እትሓልፍ ህይወትን ዓብይ ኣስተዋፅኦ ከም ዝገብር ይፍለጥ ናብ ዜናታት ወፃኢ ክንሰግር ዝሓለፈ 28 ግንቦት ኣብ ዶብ ኢትዮጵያን ሱዳንን ብዝተፈጠረ ግጭት ኣብ ልዕሊ ህይወት ብዝሰዓበ ጉድኣት ሓዘን ከም ዝተሰምዖ ሚኒስትሪ ጉዳያት ወፃኢ ኢትዮጵያ ገሊጾም እቲ ሚኒስትሪ ነዛ ኣመልኪቱ ብ31 ግንቦት ኣብ ዘውፅኦ መግለፂ በቲ ኣብ ዶብ ክልቲአን ሃገራት ዝተፈጠረ ግጭት ግዳይ ናይ ዝኾኑ ቤተሰብ ጽንዓት ተመኒዮም ሚኒስትሪ ጉዳያት ወፃኢ ኢትዮጵያ ብተወሳኺ ነቲ ኣብ መንጎ ክልቲአን ሃገራት ዝተፈጠረ ፀገም ንምፍታሕን ንምፅራይን ብሓባር ክሰርሓ ይግባእ ኢሎም ኣብ ዶብ ክልቲአን ሃገራት ዝርከቡ ምምሕዳር ከባቢታት እውን ቀጻሊ ምትሕብባር ክገብሩ ከም ዝግባእ ፃውዒት ኣቕሪቦም እቲ ሚኒስትሪ ኣብ መወዳእታ ነቲ ዝተፈጥረ ፀገም ብዝሓሸ ኣገባብ ንምፍታሕ ኣብ መንጎ ክልቲአን ሃገራት ኣብ ዘሎ ጽቡቕ ሕውነታውን ሰላማውን ዝምድና ከም ዝምርኮስ ብምጥቃስ እቲ ፍጻሜ ነቲ ኣብ መንጎ ክልቲኡ ህዝብታት ዘሎ ዱልዱል ዝምድና ኣይጸልወን ኢሎም ኣብ ኢትዮጵያ ኣብ ዝሓለፈ 24 ሰዓታት ኣብ ልዕሊ 2836 ሰባት ብዝተገብረ ናይ ላቦራቶሪ መርመራ ኮሮና ቫይረስ ተለኽፎ 191 ሰባት ብምርካቦም ብዝሒ ብኮሮና ቫይረስ ዝሓመሙ ሰባት 1172 ከም ዝበፅሐ ሚኒስትሪ ጥዕና እታ ሃገር ኣፍሊጦም እቶም ቫይረስ ተረኽቦም 61 ደቂ ተባዕትዮን 48 ደቂ ኣንስትዮን ክኾኑ ከለው ዕድሚኦም ካብ 5 ክሳብ 7 ዝበፅሕ ኩላቶም ቶም ቫይረስ ተረኽቦም ኢትዮጵያውያን ኮይኖም 99 ካብ ኣዲስ ኣበባ 2 ካብ ትግራይ 5 ካብ ኦሮምያን 3 ድማ ካብ ክልል ሃረር ምዃኖም ተፈሊጦም እቶም ኣብ ውሽጢ 24 ሰዓታት ዝሞቱ 3 ወሲኽካ ድማ ብዝሒ ናይቶም ብለበዳ ኮሮና ቫይረስ ዝሞቱ 11 በፂሕሎ ብሓፈሻ ኣብ ኢትዮጵያ ካብቲ ሕማም ዝሓወዩ እውን 209 ከም ዝበፅሐ ፀብጻብ ሚኒስትሪ ጥዕና ኢትዮጵያ ብተወሳኺ የመልከት ኣምነስቲ ኢንተርናሽናል ኣብ ምዕራብ ጎንደር ዝተፈጥረ ፀገም ኣመልኪቱ ዝሃቦ ፀብጻብ ዝንቡዕን ሚዛናውነት ዝጎደሎን ምዃኑ ኣብ ልዕሊ ኣብ ክልል ኣምሓራ ዳይሬክተር ቤት ጽሕፈት ህዝባዊ ርክባት ኣቶ ግዛቸው ሙሉነህ ገሊጾም እቲ ኣምነስቲ ኢንተርናሽናል ካብ ኣበጋግሳ ናይቲ ግጭት ጀሚሩ ዘቕረቦ ፀብጻብ ኣብ ናይ ሓደ ወገን ሓበሬታት ተመርኮሰ ብምዃኑ ብዙሓት ሃጓፋት ዘለዎን ሚዛናውነት ዘይሓለወን ክብል ኣቶ ግዛቸው ነቒፎም ኣምነስቲ ኢንተርናሽናል ንዝምልከቶም ሓለፍቲ ክልል ኣምሓራ ከይተወከሰ ንዘቕረቦ ፀብጻብ ድማ ብህፁፅ ክእርሞ ይግባእ ኢሎም ኣምነስቲ ኢንተርናሽናል ብሄር ቅማነት ጥራይ መጥቃዕቲ ከም ዝተፈጸሞምን ከም ሳዕሜኑ ድማ ከም ተፈናቀሉን ኣምሲሉ ዘቕረቦ ፀብጻብ ነቲ ግጭት መሊሱ ዘብእሶም ምዃኑ ብምምልካት እቲ ውድብ ንዘውፅኦ ዝንቡዕ ፀብጻብ ዳግማይ ክሪኦ ኣቶ ግዛቸው ኣተሓሳሲቦም ናይ መወዳእታ ዜና
ሓንቲ ተቐማጢት ከተማ አዲስ አበባ ዝኾነት 65 ዝዕድሚ አደ ነፍሰ ጾር ምዃና ከይፈለጠት ወዲ ተገላጊላ ታሰንዱ ሰውነት ዝተባህለት አደ ስዋን አሕምልትን እናሸጠት ህይወታ ትመርሕ ኮይና ብዘጋጥማ ዝነበረ ምኻድ ጥንሲ ውላድ ክትስዕም ከም ዘይከኣለት ያተጋለጽ ንሳ ወርሓዊ ጽጌያታ ደው ካብ ዝብል ነዊሕ ስለ ዝገበረ እግዚአብሔር ውላድ ክህበኒ ለይትን መዓልትን የጽሊ ነይረ ኢላ ተኾነ ብ23 ግንቦት ወይዘሮ ሰንዱ ስራሕ ንዝወፈረ በዓል ቤታ ሃንደበት ከብደይ ቀርጸንሎ ክትብል እያ ቴሌፎን ደው ኢላ በዓል ቤታ ብወገኑ ካልእ ሕማም ኢሉ ስለ ዝሓሰበ ጎረባብታ ንሆስፒታል ክወስዳ እዩ ተላቢዑ ንኹነታታ ዝረኣዩ ሓካይም ናይ 9 ወርሒ ጥንሲ ከም ዘለዋ ብምሕባር ኣቐዲማ ንምንታይ ናብ ሕክምና ከም ዘይመፀት ምስ ሓተትዋ ነፍሰ ጾር ምዃነ ኣይፈልጥን እየ ነይረ ክትብል መሊሳ በዓል ቤታ ኣቶ ሃብታሙን በዓልቲ ቤቱ ነፍሰ ጾር ምንባራ ፍጹም ይፈልጥ ከም ዘይነበረ ጠቒሱ ከይሓሰቦ ኣቦ ክኸውን ምብቅዑ ከም ዘሐጎሶ ገሊጾም ወይዘሮ ሰንዱ ውላድ ንምርካብ ንዝነበረ ህንጡይነት ብደቂ ጎረቤት ኣዝያ ትግደስ ምንባራ ፈለጥታ ይዛረቦ ካብ ኤሪትሪያን ሚድያን ኔትወርክ ነዚ ዕለት እዚ ዝተዳለወት ዜና ቅድሚ ምፍጻም ኣርእስታቱ ኤርትራ ብዞባ ቀርኒ ኣፍሪካ ሰላምን ምርግጋእን ናብ ምምጻእ ዘለዋ ተራ እናዓበየ ይኸይድ ምህላው ተገሊጹ ኣብ ዶባት ኢትዮጵያን ሱዳንን ብዝተፈጥረ ግጭት ንሰዓበ ጉዳት ሓዘን ከም ዝተሰምዖ ሚኒስትሪ ጉዳያት ወፃኢ ኢትዮጵያ ገሊጾም ኣብ ኢትዮጵያ ብዝሒ ናይቶም ኮሮና ቫይረስ ተረኽቦም ሰባት 172 በፂሖም ነፍሰ ጾር ምዃና ዘይፈለጠት 65 ዓመት ዝዕድሚያ ኢትዮጵያዊት ወዲ ተገላጊላ